ፊሊሞን እኮት፣ እስኪ ንህዝቢ ተላለዮ እሞ። ቴንክ ዩ ፍቂ ሓወይ፣ እዛ ዕድል ብምሃብካ ብጣዕሚ እየ ደመስግነካ። ኣነ ፊሊሞን እዮብ ዕኮት ይበሃል። ሕራይ ፊሊ፣ ኣብ ስታር ኢንተርቴይንመንት እንታይ እንታይ ኢኻ ኣበርኪትካ ዘለኻ? እንታይ እንታይ ሰሪሕካ ኣለኻ? ኣብ ስውር ስፌት ከም ተዋሳኣይ ኮይነ ዳዊት ድብል ካራክተር ሒዘ ተዋሲአ። ኣብ ኩፒድ ከዓ ከም ተሓጋጋዚ ዳይሬክተርን ሎኬሽን ማናጀርን ኮይነ ሰሪሐ ማለት እዩ። ሕጂ ከዓ ጌና ኣብ ሕጂ ንሰርሕ ንኸውን ተስፋ እገብር። ሕራይ ዕኮት ሓወይ፣ በዚ ኣጋጣሚ፣ በዚ ምኽንያት ልደት ብምግባር፣ ኩላትና ናይ ስታር ኢንተርቴይንመንት ድሕሪ ካሜራ ዘለና ኢና ንዕል ዘለና። በዚ ኣጋጣሚ ከዓ ናብ ህዝቢ ወይ ናብ ቤተሰብ ከፈተውትኻ ነተመሓላልፎ መልእኽቲ እንድሕር ኣሎ። ኣነ እኳ ንብሙሉኣትኩም ኣብዚ ዘለኹም ብጣዕሚ እየ ዝፈትወኩም። በዚ ኣጋጣሚ ከምዚ ኢልና ብምተኻኸብና ከዓ ብጣዕሚ እየ ሕጉስ። ብዝያዳ ከዓ ሚላ ዓርከይ ስለ ዘሎ ብጣዕሚ ኣነ ንዑ ዝፈትዎ ደኽብሮን ማለት እዩ። ንመላእ ህዝቢ ኤርትራ እንኳዕ ናብዚ በዓለ ሓድሽ ዓመትን ልደትን ኣብፅሓና። ኣብዚ ዓድን ደገን ዘለዉ ማለት እዩ። ንብሙሉእ ህዝቢ ኤርትራ እንኳዕ ናብዚ ኣብፅሓካ እናበልኩ ንቤተሰበይ፣ ንብሙሉኦም ፋሚለይ፣ ንደገፍተይ፣ ንብሙሉኦም ተኸታተልቲ ናይ ስታር ኢንተርቴይንመንት ከዓ ከመስግኖም እፈቱ። ቴንክ ዩ፣ ቴንክ ዩ ፊል ሓወይ። ሕራይ፣ ቴንክ ዩ። ሕራይ ዝኸበርኩም ተኸታተልትና፣ ሕጂ እውን ቀሪብናልኩም ዘለና ኣዛዴላ፣ ደራስን ዳይሬክተርን ናይ ኣዛዴላ ኢንጂነር፣ እስኪ ንህዝቢ ተላለዮ ባዕልኻ ብርእስኻ። እንደገና መፅሓፍ ዴራፒያ ድርሰት ደራሲ እዩ፣ ኢንጂነር እዩ። ባዕሉ ክላለየና እስኪ ገለ። ኢንጂነር ምስጉን ኣብርሃ ይበሃል። ቅድሚ ሕጂ ቀንዲ ዝፍለጠሉ ነበርኩ ኣብ መፅሓፍቲ እዩ። ተምሃሮ ኮሌጅ ከለና ምስ ኢንጂነር ኣስቴር ዓንደይ ኮይና ዘደለናያ ናይ ትርጉም መፅሓፍ ነይራትና። ካብ ናይ እንግሊዝኛ Why Men Don't Listen and Women Can Read Maths ዝተዳለወ ኮይኑ፣ ስለምንታይ ደቂ ተባዕትዮ ይሰምዑ፣ ደቂ ኣንስትዮ ካብ ማዝና ዘደናግረን ዝብል መፅሓፍ ነይሩና። ድሕሪኡ ኣዛዴላ እውን ከም መፅሓፍ ተፃሒፋስ ተዘርጊሓ። ኣብዚ ሕጂ እዋን ካብ ኣዲስ ኣበባ እቲ ናይ ኣዛዴላ ደራሲ፣ ዳይሬክተር፣ ገለ ክፋል ከዓ ተዋሳኣይ ኮይነ ኣብ ስታር ኢንተርቴይንመንት ዝሰርሕ ኣለኹ ማለት እዩ። ሕራይ ኢንጂነር፣ በዚ ኣጋጣሚ ምስ ኣዛዴላ ተዋሳኣይ ኣለኻ፣ ደራሳይን ዳይሬክተርን ኢኻ። ኣዛዴላ ከዓ ንውሕ ዝበለ ፓርትታት ከይዳ ኣላ። ኣብ ኣዛዴላ ድሕሪ ካሜራ ዘጋጥሙ ኣጋጣሚታት መደብና ብዓብዩ እሱ ስለ ዝኾነ እንታይ ኣጋጠሙ? እንታይ እዩ ጽቡቕ ነገር? ብዙሕ ነገር ከጋጥም ይኽእል እዩ። ዘስሕቕ ነገር፣ ኣጋጣሚታት፣ ዘብህዩ ነገራት፣ ገለ ገለ ካብ እትዝክሮም፣ ካብቲ ብዙሕ ሲ ውሑድ እትዝክሮም ገለ ክትብለና? እወ፣ ከምዚ ክንስሕቕ ከለና ሲ ቁም ነገር ሓዊስና ተስሓቕና ጽቡቕ እዩ ንኹላትና። ኣብ ድሕሪ ካሜራ ዘጋጥም ነገራት ብዙሕ እዩ። ኣብዚ እውን ተንቲና ክንውድኦ ኣይንኽእልን። ግን ገለ ካብኡ ክንጠቅስ። ንኣብነት ሓደ መዓልቲ ስእሊ ነይሩና። ስእሊ እናሰኣልና ከለና ወዲ ዕፉረም ክሸይን ኢሉ ንሽቓቕ ከይዱ። ሸይኑ ክምለስ ከሎ ግን ከም ቀደሙ ኣይተመልሰና። ክሸይን ይኸይዱ፣ ናብ ካልእ ዝኾነ ነገር ኣይወፈረን። እንታይ ኣጋጢምዎ? ከምዚ ንመብዛሕትኡ ወዲ ደጋጥሞ ነገር ኣሎ። ሸይኑ ሻርኒሮ ክዓጽ ከሎ ዝኾነ ሓደጋ ኣጋጢሙ። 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 ናይ ብሓቂ ከምዚ ክንስሕቀሉ ቀሊል ይመስል እዩ፣ ግን ከባድ እያ እታ ነገር። ኣጋጣሚ ኮይኑ ሲ ንወዲ ሕፈሮም ከምኡ ኣጋጢማቶ፣ ንዓይ እውን ኣጋጢማትኒ ነይራ እያ። ኣጋጢማትንስ ፍርቂ ሰዓት ሙሉእ ሻርኔራ ኣይተንከፍኩዋን። ከማይ ኢላ ጸኒሐ። ተቐርጢመ ከለኹ እየ። ከባድ እያ። ናይ ወዲ ሕፈሮም ኣጋጢማስ እዛ ገረየሙን ትብላ ኣላ ኣብ መቐለ። ሽዓ ምስኣ መጺኣ። ከም ኣጋጣሚ እኮ እዩ። ከማ ድያ ልክዕ? ከማ ልክዕ። ሰብኣይ እንታይ እዩ ዝብል እዚ? እዋ፣ ጆኬር፣ ኦኬ። ጆኬር። እንዳ ዳሸነሲ፣ ዋይ፣ ካብዚኣ ከሊበ ከኛኽሸካ ሓይሽ ገለ ይብል። ኣታ ወዲ ሕፈሮም ሓወይስ ልዕሊ ከልቢ ተጻዊሩ ኢለ ማለት እዩ። ብዝኾነ ሽዑ ወዲእዋ፣ ስእሊ ወዲእና ኸይዱ። ደሓር ድሕሪ ሰሙን ከም ቀደምና ስእሊ ብሎ ኣነ። ወይ እሱ ብዓራት እዩ ቀንዩ። በቃ ሕክምና ሒዝዎ ኸይዱ፣ ሕክምና እዮም ቀንዩ። ናይ እርጋን ድያ ናይ ገለ ወዲ ሕፊ ሓወይ ቁሩብ እፉፋ ገይሩ ማለት እዩ። ደሓር ናይ ብሓቂ እብለካ ኣለኹ። ቁሩብ እቲ ቁስልታት ገለ ረኺሱ ማለት እዩ። ሕጂ ኣነ እዚ ስቕ ኢልካ ከም ምስሓቕ ኣየምጻእኩን፣ ናይ ብሓቂ እየ። እግረ መንገድና። ወዲ ሕፈሮም ሽዑ ሕማቕ እዩ ነይሩ። ግን ሕማቕ ከሎ ስኑ ነኺሱስ ምሳይ ስእሊ ካብ ንጎ ስጋብ ምሸት ውዒሉ። ሕክምና ገዲፉ እዩ። ኣነስ ሕክምና ክወስደካ እውን ኣይበልኩን ሽዑ ናተይ ሕማቕ ማለት እዩ። ሕጂ እዚኣ ንምንታይ እየ ኣምፂአያ? ከምዚ ኣብቶም ናይ ቀደም ኣርቲስት ነበሩ፣ ቀደም ክብል ከለኹ ግዜ ብዘየገድስ ኣብዞም ሕጂ ዘለና ፍልልይ ኣሎ። ልክዕ ኩላትና ጻዕራማት ኢና። እቲ ፍልልይ እንታይ እዩ? ንኣብነት ምሳይ ከም ገዳይም ክትቆጽሮም ትኽእል ግርማዊት ኣላ፣ ወዲ ዕፈሮም ኣሎ፣ ኣብ ስእሊ ድዩ ኣብ ትሬኒንግ ድዩ ኣብ ተወፋይነት ክልቲኦም ዘርእዩኒ፣ ዳይሬክተር ማለት ዘርእዩኒ ተወፋይነት ፍሉይ እዩ። ክልቲኦም ማለት እዩ። ሓይሞም ከለዉ መጹ ኣብ ትሬኒንግ ወሪድካዮም ሲ እብሉ። እንታይ ትሬኒንግ? ዓው ኢልካ ግበር ትሬኒንግ። ግርማዊት ወይ ወዲ ፈርም ዓው ኢሎም ተዛሪቦም ይስሕቁ። ንምንታይ ይስሕቕ? ትሬኒንግ ማለት ካሜራ ኣብ ቅድሜኻ ኣላ ማለት እዩ። ስለዚ በዚ ኣጋጣሚ እዚ እዞም ክልቲኦም ሰባት ምሳይ ስለ ዘለዉ በቃ ደስ ዝብለኒ ናይ ብሓቂ እየ ዝዛረብ ዘለኹ። ብዓብዩ ዋላ እቲ ኩሉ ናይ ኣዛሌላ ክሪው ኣገዳሲ ይኹን ንፉዕ ይኹን ህርኩት ይኹን ነዚ ስራሕ እዚ ክውን ንግበሮ። ናይዞም ክልተ ናይ ጥበብን ናይ ዕድመን ሰብ ጸጋን ወሳኒ ማለት እዩ። ከም ካልኣይ ክንወስዶ እንድሕር ኮይና ኣታኽልቲ ዝጠቐሶ እዩ። ኣቴ። ኣነ ናብ ኣዲስ ኣበባ ክመጽእ ከለኹ ኣዲስ ኣበባ እትው ክብልን ምስ ስታር ስራሕ ክጅምርን ሓንቲ እያ ኮይና በቃ። ዝኾነ እውን ሻሂ ክሰቲ ዕድል ኣይረኸብኩ፣ ካልእ ዕድል ኣይረኸብኩ። ኣብዚ ዝፈልጦ እንዳ ሻሂታት የለ፣ ገለ የለ። እቲ ሓደ ሎኬሽን ማናጀር ኢልካ ትቖጽሮ ቦታ ክዳለወልካ ይጠልመካ፣ ይጠፍእ። ሚኒባስ ሒዝካ፣ ዋትሳፕ ሒዝካስ ይጠፍኣካ። እቲ ሓደ ትብሎ ይጠፍእ። ደሓር ምስ ኣታኽልቲ ናይ መወዳእታ በቃ ኣትየ ዝሓይሽ ክኸውን ኢለ ናብ ኣትየ መፅየ ማለት እዩ። ሕጂ ኣትየ ኸዓ ስእሊ ኣለኹ ኢሉኒ። ኣነ ሕጂ ከምኡ ክብሎ ከለኹ እንታይ ትብለለይ ተዳልወለይ እምበር ክብሎ ከለኹ እዚ ፈትየ ኮንኩን በቃ ኣበይ ክስእል ኣብ ዓድኻ ተለኻ፣ እንዳ ሓፍትና ከምዚ ናይ ሻድሻይ ወራር ትእዛዝ ገይሩ ዋላ። ኖ፣ ኖ፣ ኣብ ዓድኻ ተለኻ እኮ እንዳ ዓርክኻ ባር ትስእል፣ እንዳ ጎረቤትካ ትስእል፣ ኣብዚኣስ ኣበይ መፅየ ስእል ኣነ? That's why ፀርፀር ኢለሉ። ኣቲ ምናልባት ሽዑ ተቐይምካ ኮይንካ፣ ይቕሬታ። ክትድውለለይ ዘይኮነ ክተዳልወለይ እየ ዝደሊ። ዲዶ? ሶሪ። ካልእ፣ ኣነ ኣብዚ ዓዲ ምስ መጻኹ፣ ወዲ ሕፍየ ብዝሎ ናይ ወዲ ሕፍየ ዛሪብና፣ ከም ዳይሬክተርካ ናተይ ክዛረብ ዘጋጠመኒ ብድሆ ማለት እዩ። ንኣባላት ጋንታ ኣዛያላ ሒዘ እስካብ ሕጂ ብድሆ የጋጠመኒ። ናይ ውልቀይ ብድሆ ግን ነይሩ። ናብዚ ዓዲ መጽየ ኣምሓርኛ ይፈልጥ። በቃ ደርፊ ገለ እሰምዕ ነይረ፣ ንእሽተይ በቃ ትንሽ ትንሽ ነይርኒ። ደሓር ኣብ ዝኾነ ዘጋጥመካ እዩ። ኣብዚ መጽየ ከዓኒ መን እዮም ዘጋጥሙኒ እንተልካ፣ ምስ ትግርኛ ዝዛረቡ ሰባት ጥራይ እየ ዝውዕል። ምስ ኣምሓርኛስ ኣይ ብድሆ ኣየጋጥመንን። ደሓር ኣብ ዘሎ ገዛ ክንስእል ከይድና ሻሂ ንብል። ሻሂ የለን። ማሽን ስለ ዘየላ እኮ እዩ። ደሓር ኣነ እንታይ ሓሲበ፣ በራድ እንተለወንሲ ቀጣፍ ክንገዝእ ንኽእል ኢና። ቀጣፍ ገዚእናስ በቃ ሻሂ ንገብር ንስእል ሽዑ። ግን ብምንታይ ክብላ? ገለ ሃንደበት እያ፣ ኣነ ሕጂ ድፍረት ኣለኒ። ኪነ ኢለ እየ ዝሓስብ፣ በራድ ካለ ቀጠፍ እንገዛለን ኢለ። በራድ ኣነ ካለ? ኣምሓርኛ ተዛሪበ ኢለ እየ ሓሲበ። በራድ ካለ ቀጠፍ እንገዛለን፣ ችግር የለም፣ ኣምፅኦ ጥራይ። ገለ ስጋብ ሕጂ ኩሎም ብጨርቁሉ ማለት እዩ። ሕጂ ፈሊጥካዮ ዶ? ቀጠፍ እንታይ እዩ ዝበሃል? ቀጠል ሻይ። በራድ ግን ኣይፈለጥኳን። ንገረኒ ባ። በራድ፣ በራድ። በራድ፣ በራድ። ኦ። ቆርቆሮ፣ ቆርቆሮ ና ሲንጎን። ኦይ፣ ዓሪብና ኣለና። ኣራይ፣ ኣራይ። ኣብ ቅድሚ ካሜራ ዝጋገይ ኣለዎ፣ ድሕሪ ካሜራ ይሓይሽ። ራይዎ፣ ራይዎ። ኣራይ። መንቆርቆርያ። በቃ፣ ምናልባት ዘረባ ከይነብዝሕ፣ ካልእ እንታይ ነይሩ? ናይ ፍቄ ከዓ ነይሩ ጉዳይ። ፍቄ ሕጂ ኣብ ብዙሕ ግዜ ይርኤ ከም ጋሻ መፅአ፣ ግን ኣብቲ ናይ ስታር ኢንተርቴይንመንት ኦፊስ ፀኒሐኒ ይስሕቕ ይፃወት። መሰታይ ገለ እዩ መሲሉ። ናይ ብሓቂ ብለካ መሰታይ መሲሉ። መሰታይ በቃ ዓርከይ ገለ ኢለ ሓሲበ። ደሓር ንዳንኤል ወዲ ሞጎስ ኢንተርቪው ገይሩሉ ነይሩ። እታ ኢንተርቪው ሪአ ኣብ ቤት። ሕጂ ዳንኤል ወዲ ሞጎስ ፍጹም ዘሚካኤል ገለ ኢሉ ኢሉስ፣ ኣብቲ ሽዑ እዋን ንስኻስ ቆልዓ ኢኻ ነይርካ ብሎ። ንዳንኤል እኮ እዩ። እንታይ እዛ ወዲ ፃወት ድያ ዘላ? ወላ ሓቂ እያ። ናይ ብሓቂ ኢኹም ሓሲበ። ንመን እዩ ቆልዓ ዝብሎ ዘሎ? ኣብቲ 90ታትስ ንሕና ኢና መንእሰያት ነይርና እዩ ዝብሎ። ወዚ ወድስ ናይ ሕጂ መንእሰይ ኣይኮነን ማለት እዩ ሓሲበ። ዳታ ዓብዪ ይገብሮ ዘሎ። ናይ ብሓቂ ከምዚ ናይ ናጽነት፣ ኣነ ሕጂ ናጽነት እየ ተወሊደ። ከም ናጽነት ከማይ ዝተወልደ ኢለ ሓስብ ነይረ። ደሓር ንዳንኤል መጽሓፊተዮ፣ እዚ ፈቐዱ እዚ ክንደይ ድዩ ዕድሚኡ ኢለ። እንታይ ዕድሚኡ እስኻ ደኣ ክንዲ ዕድመኻ ትኣክል ስኩጆ ኣላቶም ትሰለፉ ኢሉኒ። ወዲ እንታይ ምሳና ናይ ሕማመ እዩ፣ ኣ? ሕራይ። ኣቕለና። ሕራይ። ኢንጂነር ሓወይ እንታይ ኣሎ መሲልካ? እስኻ ንዳንኤል ዓብዪ ጌርካ ስለ ትወስዶ ዘለኻ ድዩ ሽግር? እቲ ዝዓበየ ነገር ማለት እዩ። ዝያዳ ኩሉ ግን ዳኒ ወዲ ሞገስ ሓውና እዩ። ንእሽተይ ሓውና ካብ ብፍላይ ከዓ ንዓይን ንናሆምን ማለት እዩ። ካብ ንእሽተይ ንፈልጦ፣ ምሳና ዝዓበየ ዋላ ኣብቲ ኣርት ማለት እዩ። ሕጂ ክነዕልል እንኮልና ንሱ ንመሽሙ ኣየርከበሉን። ንፍጹም ዘሚካኤል ኣየርከበሉን። ንሕና ግን ካልእ ትረፍሲ። እወ፣ ፍቄ ግን ኣይሓዝካንን። ኣነ እንታይ እየ ዝሓስብ ነይረ፣ ንዳንኤል ዓብዪ ገበርክዎን። ፈቓዱስ መሰታይ ትመስለኒ ነይርካ። ኣይብለካ ኣለኹ። ንዓባ፣ መሰታይ ኣይትህደም። ኣነ እንታይ ዝሓስብ ነይረ፣ ፈቓዱ መሰታይ ይመስለኒ ነይሩ። እሺ፣ ፋዘር፣ ይቕሬታ። ሕራይ፣ በቃ፣ ምስ ግዜና ክንከይድ እምበር፣ ሰሓቕ፣ ጸወታ፣ ገለገለ ኣይምነውን እዩ። ኢንጂነር ሓወይ፣ በዚ ኣጋጣሚ፣ እዚኣ ስድራ ቤት ጥበብ እያ እዚኣ። ከምቲ ዓመት ዓመት ልደት ክመጽእ እንከሎ፣ ኣብ ኣእምሮና ዝሰኣለና ገዛውቲ ተኣኪብካ ኣሕዋት፣ መኣዲ ጌርና፣ ኣረቂ ኣምጺኻ ናይ ጀምዓ ናይ ገዛውቲ ገለ ነሕልፎ ነበርና። ልክዕ ከምኡ ሕጂ ከኣኒ ስድራ ቤት ጥበብ እንዲና በዚ ኣጋጣሚ ነዕልል ዘለና። በዚ ኣጋጣሚ ከኣ ንስኻ ብምኽንያት በዓል ልደት ተመሓላልፎ መልእኽቲ ወይ ኮላይ እንኳዕ ኣብቅዓኩም ትብሎም ሰባት ተልዮ ዕድል ክበካ እሞኒ። ምስ ግዜና ክንከይድ ብጣዕሚ ኢና ነዞም ገዛ ሒዝናዮም ዘለና። ሎማዓንቲ ክብረት ይሃቦም። ናይ ምስጋና። ቀዳምነት ንኣባላት ጋንታ ኣዛዴላ ኣብ ስደት መፅየ ከብቅዕሲ ኣብ ስደት ከምዘየለኹ ገይሮም ንኩሎም ካብቲ ዝተሓተ ክሳብ ዝለዓለ ማለት እዩ ኩሎም የቐንየለይ። ብድሕሪኡ ነዚ ኣብዚ ኣዲስ ኣበባ ዝጸንሐኒ ማሕበረሰብ ስነ ጥበብ ማለት እዩ ኩሉ ተመላላይ በቃ ስጋብ ሕጂ ኣነ ደይመላእኩሉ እየ ድሓስብ እምበር ኩሉ መሊኡስ በቃ ኣዛዴላ ንክትከይድ ስለ ዝገበረኒ የቐንየለይ። ብድሕሪኡ ስታር ኢንተርቴይንመንት በቲ ዓቕሞም ኣለና እንዳበሉ ተቓሊሶም እዚ ምግባሮም ጽቡቕ ክነኣድ ግቡእ እዩ። ብድሕሪኡ ንህዝቢ ኤርትራን ህዝቢ ኢትዮጵያን ብሓፈሻ ኩሉ ርሑስ ኣውደ ኣመት፣ ርሑስ ሓድሽ ዓመት ይግበረልና ይብል። ወደሓን። Thank you, thank you, ኢንጂነር። ሕራይ ዝኸበርኩም ተኸታተልትና፣ መደብና ይቕጽል እዩ ዘሎ። በዛ ኣጋጣሚ እዚ ቦታ ንገብረሉ ዘለና ባር ላጌቶ፣ ላጌቶ ሓውና ላጌቶ ብዙሕ ግዜ እዩ ዝተሓባበረና። ቅድሚ ሕጂ እውን ንቐረጻ ብዙሕ ነገር ተሓባቢርና እዩ። በዛ ኣጋጣሚ ከዓኒ ኩላትኩም ኣብ ደገ ዘለኹም፣ ኣብ ኢትዮጵያ ኣብ ውሽጢ ዘለኹም ክትዘናግዑን ክትጨርሙን ብምቾት እንድሕር ደሊኹም ናብዚኣ ናብ ላጌቶ ንዕድመኩም። ቀጻሊ መደብና ንቕጽል ኣለና። ኣበሎ ንጆን ሃበለይ። ጆን ስውር ስፌት፣ ደራሲ ናይ ስውር ስፌት ጆን ኣብዚ ኣብ ማእከልና ኣሎ። ጆኒ፣ እስኪ በዛ ኣጋጣሚ ህዝቢ ሕጂ ክላለየካ ወይ ክትላለዮ ንህዝቢ። ኣብ ስታር ኢንተርቴይንመንት እንታይ እንታይ ስራሕ ኢኻ ኣበርኪትካ ዘለኻ? እንታይ ትሰርሕ ኣለኻ? እስኪ ገለ ነገር ንእሽተይ። መጀመርያ ፍቂ ሓወይ ቴንኪዩ ነዚ ዝገበርካለይ። ቀፂለ ድማ ኣብ ስታር ኢንተርቴይንመንት ብመጀመርያ ብደለልታ ናይ ኤፍሬም ወዲ ኣፍሮ እየ ጀሚረ ከም ተዋሳኣይ ኮይነ። ቀፂለ በዛ ናተይ ሱር ስፌት ድርሰት ሒዘ መፂአ። ብድሕሪኡ ከዓ እዛ ስራሕታ ሕጂ ከም ኣላዪ ኮይነ ይሰርሕ ኣለኹ። ናይ ጆን ወዲ ፋኖ ከም ተዋሳኣይ ኮይነ ሰሪሐ ኣለኹ። ናይ ዑቕባይ እምባየ ከም ተዋሳኣይ ሰሪሐ ኣለኹ ማለት እዩ። እዚአን ኣቕሪበ ኣለኹ። ስለዚ ኣርባዕተ ሓሙሽተ ዝኾና ስራሓት ኣብ ስታር ኢንተርቴይንመንት ኣበርኪትካ ኣለኻ። እንታይ ኣሎ ገለ ነገር ትብሎ ኣጋጣሚታት፣ ከየብዛሕና ሕፅር ኣቢልና ማለት ምስ ግዜና። እዚኣ ክተገርመኒ ማለት እያ ንዓይ ወይ እዚኣ፣ ውይ፣ ኣብዚኣ ዳሕሮ እኳ። እንታይ እስከ እተን ኩለን ሒዘየን ዝፀናሕኩ ማለት እዩ። ኖህ መንጢልኒ፣ እተን ሒዘየን ኣንቶይ ኣብዲኣ ክነግረኒ ከለኻ ዝሓዝኩን ኩለን መንጢሎምኒ። ቀዲሞምኻ። ኣዎ። ሶ ደሓን ንሕለፍ ማለት። ካልእ? ኣዎ፣ ዮሃና ጥራይ ክብል። ያላ። ኣራይ፣ በዚ ኣጋጣሚ የቕሬታቸውን ብዙሕ ዘረባ ኣይክእልን እየ። ኣብ ዝሓለፈ ግዜ እውን ገለ ገለ ከምኡ ተዘራሪብና ነርና። ደሓን ጆኒ፣ ኣይነሸግረካን ኢና። በዚ ኣጋጣሚ ምኽንያት በዓል ልደት እተመሓላልፎ መልእኽቲ እንድሕር ኣሎ፣ ናይ ዮሃና መልእኽቲ ከተመሓላልፍ። መጀመርያ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ እንቋዕ ኣብዚ ኣብቅዓካ። ብፍላይ ከኣ ንኣመንቲ ክርስትና። ቀጺለ ንስድራይ ኣብዚ ዘለዉ እና ኣብ ኣስመራ ዘለዉ ንወላዲየይ ዶክተር ፍትዊ ኣርጎይ፣ ንኣሕዋተይ ሃና ፍትዊ፣ ሮዳስ ፍትዊ፣ ልዋም ምስጋና እንቋዕ ኣብዚ ኣብቅዓና ክብለን። ቀጺለ ከኣ ንኩሎም መሳርሕትና ኣብዚ ኣዲስ ኣበባ ዘለዉ እንቋዕ ኣብዚ ኣብቅዓና እብለኩም። Thank you, ጆኒ። Alright, thank you. እዚ ትርእይዎ ዘለኹም፣ ኤርሚያስ ኣብታ ውሽጢ ስቱድዮ ኣብኣ ኮይኑ ዘይለቕመን ነገር የለን። ሕጂ ምስኡ ክንዘራረብ ኢና። መጀመርያ ኤርሚለ፣ እስኪ ሙሉእ ሽምካን ሞያኻን ኣብ ስታር ኢንተርቴይንመንት፣ ብምንታይ ኢኻ ኣበርክቶ ትገብር እሞ ተላለዮ። ዳሕራይ ኣለና መዓት ዕላል። በስመ ኣብ። ኤርሚያስ ግርማ ይበሃል። ደራስን ዳይሬክተርን ካሜራማን ዘዳለወለይ ዝቕምም። ቀጽላ እስኪ። ሕራይ። ኣብ ስታር ኢንተርቴይንመንት ካብ ዝመጽእ ዳርጋ ኣርባዕተ ወይ ሓሙሽተ ዝኾኑ ተኸታታሊ ፊልምታት ኤዲት ገይረ ኣለኹ። ኦኬ። ኤዲተር፣ ኤርሚያስ፣ እስኪ በዚ ኣጋጣሚ ዳርጋ እስኪ ኣነ ካብ ዝፈጠርዎ ከምዚ ሓደ ሓሙሽተ ሽዱሽተ ተኸታተልቲ ዳይሬክት ክትገብር ከለኻ መዓት ጉድ እዩ ዝመጸካ፣ ሓቀይ ዶ? ኩሉ ዓይነት እዩ። ኩሉ ዓይነት፣ ምሽ? በብዓይነት። ሕጂ ካብዚ በብዓይነት ሓንቲ ጥራይ ርእይ ምስ ዘበልካያ ኣብታ ስእሊ ወይ ድምጺ ምስ ሰማዕካ ደስሓቐትካ። ብጀካ እዚኣ ድበላ ናይ መድሃኔ እዚኣ። ሰሚዕካ ኣለኻ? ኤዲተር ኤርሚያስ፣ እዚ ነዚ ተጋግየ፣ እዚ ነዚ ኣለኹ፣ ነዚ ዘለይ ድብል፣ ብጀካ ንሱ ካልእ ነገር። ኧረ? እዛ ዝበልካያ ብጣዕሚ እንድያ ሰርፕራይዝ ገይራትኒ። ብጣዕሚ እያ። ካልእ ግን ሓንቲ ኣላ፣ ኣብ ስውር ስፌት ዘጋጠመት ማለት እዩ። ብምሉኦም ኣይሰባብሩን። ዲያሎግ እያ። ሓንቲ ቃል ክገልጽ እዩ። ሕጂ እንታይ እያ ትብል? ከምዚ ዝተባሃልናዮሲ፣ ኤለስ ሓቢረ ኣለኻ። እታ ዲያሎግ። እታ ዲያሎግ። እዚ ከመይ ገይሩ ምጽዋ? ከምዚ ዝተባሃልናዮ፣ ዝተዘራረብናዮ፣ ዝተነጋገርናዮ፣ ሓቢረ ኣለኹ። እዚኣ ብጣዕሚ እያ ሰሓቐት። እዚኣ እያ ተሰሓቐ። ኣራይ ኤርሜላ ሓወይ ብዙሕ ግዜ ንሕዘካን ኢና። በዚ ኣጋጣሚ፣ ኤርሚያስ ኤዲተርና፣ ካብዞም እዚኦም ትርእዩና ዘለኹም ብምሉእና ተኣኪብና ዘለና ስድራ ቤት ጥበብ ኣባል ናይዛ ስድራ ቤት ጥበብ እዩ። በዚ ኣጋጣሚ፣ ኤርሚላ ሓወይ፣ ተመሓላልፎ መልእኽቲ ብምኽንያት በዓል ንኹሉ ብኢንተርነት ዝከታተለና ስራሓትና ዘድንቑልናን ዘተባብዑናን ሰባት እንታይ መልእኽቲ ተመሓላልፍ? ብመጀመርታ ንብምሉኦም መሳርሕተይ ኣብ ስታር ኢንተርቴይንመንት እንቋዕ 2020 ብሰላም ኣብጽሓና። ካብኡ ቀጺለ ንብምሉኡ ህዝቢ ኤርትራን ህዝቢ ኢትዮጵያን ርሑስ በዓል ልደትን ሓድሽ ዓመትን እዩ። ብምቕጻል ንስድራይ ኣብ ኣስመራ ዝርከቡ ነደይ ነቦይ ንበዓልትን ክልተ ደቂ ኣስመራ ኣብጽሓና እብል። ንብሎም ኣዕሩኽተይ ኣብ ኣስመራ ዝርከቡ ኣብ ደገ ዘለዉ ርሑስ በዓል ልደትን ሓድሽ ዓመትን ንብሎም። Thank you ኤርሚያስ ሓወይ፣ thank you። ሚሊ ኩፒድ፣ ሚሊ ከመይ? ኣምላኽ ይመስገን። ርሑስ በዓል። እንኳዕ ናብ 2020ታት ምሸ 20ታት ኣብጽሓና ሚሊ ሓወይ። ሚሊ ናይ ኩፒድ ደራስን ዳይረክተርን እዩ። እስኪ ሚሊ፣ ምስ ነብስኻ ንኩሉ እዚ ዘይረኣየካ ማለት እዩ፣ ነቲ ድርሰት ጥራይ ዝርእይዎ እስኪ ምስ ህዝቢ ተላለይ እሞኒ ብድሕሪኡ እሺ ክነዕልል ኢና ማለት እዩ። ኣነ ሚልዮን መዓሾ እበሃል። በቃ ኣብ ኩፒድ ሃንደበት መጺእኩም ክኸውን ይኽእል እየ። ግን ሳላቶም ኣብዚኣ ዘለኹም ሰባት እየ። ምሳኹም ኣብዚ ኮፍ ክብል ከኣ ብጣዕሚ በቃ ናይስ ፍሉይ ነገር ተሰሚዑኒ። ወዲ ሕፈሮም፣ መምህር ብዓቢኡ ኣሎ፣ ኩሎም እዞም ኣብዚ ዓበይቲ ዘለዉ እዮም። ምስ ንእሽተይ ምዃነይ ከኣ መወዳእታ ኣዛሪብካኒ ኣለኻ። በዓል ዓቃር፣ ኩሎም ዓበይቲ እዮም። በቃ እምበር ካልእ ክብለካ ዝኽእል የብለይን። ሕራይ ዝኸበርኩም ተኸታተልትና፣ ሚሊ፣ ከምዛ ክብለኩም ዝጸናሕኩ ናይ ኩፒድ ደራስን ዳይረክተርን እዩ። ካልኦት እውን፣ ካልእ ካልእ ጽሑፋት እውን ኣለዎ። ከምኡ እውን ግጥሚ እውን ይገጥም እዩ። እንታይ ከም ዝኾነ ተቐይምላ ይመስለኒ እዛ ዘረባ። ማይክሮፎን ኣይትፈቱን ዲኻ? ሕጂ ፍሬ ዓብለላ። ንሳ በዚ፣ ንሳ በዚ። ነንበይኖም ዶ ይብሉ? ኣራይ ደሓን ሚሊ ሓወይ፣ እስኪ ኣብ ኩፒድ ድሕሪ ካሜራ ዘለዉ ነገራት፣ ገለ ገለ ነገራት ይህልዉ እዮም። ብዙሕ እዩ ዘጋጥም። ሓንቲ ካብኦም ግን ከምዚ ኩሉ ክነብሎ ዝጸናሕና ሓንቲ ወስ ክተብለልና እሞ፣ ሕጽር ሕጽር ኣቢልና ፕሮግራምና ምስ ግዜና ክንከይድ። ያሞ ሚሊ። ፍቂ ሓወይ ክልተ ክተፍቅደለይ ኢኻ። ሕራይ። ክልቲኤን ከኣ ሓደጋ እየን። በደል። ትዝክረን ኢኻ። እታ ሓንቲ ኣትየ ነይረ ብዓብዩ። ንስኻ ነይርካያ። እታ ፓርቲ እቲኣ ካብቲኣ በቃ እንድዒ ኣብ ህይወተይ ዘፋሕሪ ናይ ዳይሬክቲንግ ግዜ ረኺበ ኣይፈልጥን እየ። ማሲቭ ዝኾነ ስራሕ እዩ። ዳርጋ ካብ 15 ሰባት ኣብ ሓንቲ ሲን ነይረ። ሓንቲ ሹት ዝነበረትና ኣጋጣሚ። ቀንዲ ግን ካብቲ ዝወዓልናዮ ዝኸፍአ ነገር ኣውቲስታ እዩ። ኣብታ ብሄረ ጽገ ምስ ከደስ ናብ ዋላ ሓደ ነገር ኣይተንቀሳቐሰን። ምሉእ መዓልቲ ቢራ ሒዙ ክሰቲ ምሲ። ሰብ ኣይትሕልዎን እያ ዘላ፣ ኩላ ትስእል እያ ዘላ፣ ገሊኣ ትባኣስ፣ ገሊኣ ትበሓላጭ እያ ዘላ። ሰዓት 10 ነይሩ፣ ሸምጥጥ ይኸውን ነይሩ። ምሸት እዩ፣ እንዳኸድና ወዲ ሰኺሩ ጸኒሑ፣ ታክሲ ብቅድሚት ጸኒሓ ኣላ ኣሜሪካ እዩ። ክንደይ ተዋሳእቲ ኣለ ሕሰቦ። ሃሪምዋ እኮ እዩ። ኣጣሲሙ ሓዲግዋ፣ በቃ ኩላ ተሸርሺራ። ሕሰቦ ኮንቲኒቲ ነይሩና ገለ መለ። ኩፒድ ሞተት ነይራ ማለት እዩ። ሓደጋ። ብዙሕ ነገር እዩ። በቲ ዝነበረ፣ ባይዘወይ፣ በቲ ኣጋጣሚ ንኣትየ ከመስግና ይግባኒ። ማለት ነቲ ኩሉ ዝነበረ ኩነታት እሱ እዩ ኣሬንጅ ገይርዎ። ምስ ናተይ ዕድመ ገለ ኣነ ሕንቁቕ እየ። ባዕልኻ ኣለኻ ራይ ፍቄ፣ ኩልኹም ተምሳይ ዝሰርሑስ ንዓይ ትገብሩለይ ቀሊል ነገር ኣይኮነን ማለት እዩ። ኣጋጣሚ ወፂና እያ ትዝክራ እያ። ዋው። ሓደ ዝገደለት ካልኣይቲ መዓልቲ ኸዓ ናብ ፖሊስ። እዚ ናይ ፖሊስ ከዓ መባልዕቲ እዩ። ክንስእል ኢልና ንጎ ምድሪ ማለት ተርክበና ነይራ። ረቡዕ ክዝርጋሕ ኩፒሲ ሓንቲ ሲን ተሪፋትና። ነታ ሲን ፋርማሲ ቤንት ረኸበልና ኢልና ሎኬሽን ኣምፂኦምልና። እንዳሰኣልና ኮና ሓደ ፍጉር ዝኾነ ፖሊስ መፂኡ። ኣነ ኸዓ ቁሩብ ባዕልና ንኺድ ንኽንውዲ ኢና ጥራይ ይብሎ። ወደያ በብሓደ እዛ ፖሊስ ፅዋዕ ክብብ ኣቢሎምና። ወረቐት ኣምፅእ ዳም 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 ከይና። ተኸፊልና ውዒልና በዓል መዳበርያ ኣለኹ ጥራይ ኮይኑ። ኣብዚ እስር ቤት ውዒሎም ማለት እዩ። ንዓዲ መቸም ብድሕሪ ዘጋጥም ኸፍእ፣ ካብቲ ብቕድሚት ኣብ ፊት ካሜራ ብድሕርቲ ዝኸፍእ ዘሎ። ማለት ትፈልጦ ኢኻ፣ ብምልእኻ ወፊርካስ ክልተ ሲን ስኢንካ ትምለስ ኣሎ። ያ፣ ናይ ድሕሪት እንታይ መግለጺ የብሉን። ካልእ እንታይ ምኽስኽ? ሚሊ ሓወይ፣ thank you። ርሑስ በዓል፣ ርሑስ በዓል ሚሊ ሓወይ። በዚ ኣጋጣሚ፣ ብምኽንያት በዓል ልደት፣ ከምዛ ቅድም ኣቢልና ክንዛረቦ ዝጸናሕና፣ ንሕና እዚኦም፣ ከካብ ገዛና፣ ከካብ ስድራና ተፈሊናስ፣ ካልእ ናይ ጥበብ ስድራ ቤት ዝፈጠርና ሓደ ፋሚሊ ኢና። በዚ ኣጋጣሚ ንፈተውትኻ፣ ንቤተሰብካ፣ ንዝኾነ እስኻ ዝደለኻዮ ምስ ፋሚለይ ኮይነ ርሑስ ሓድሽ ዓመት ይብለኩም ኣለኹ ትብሎም ተልዮም ዕድል ክህበካ። መጀመርታ ንኹሉ ህዝቢ ኤርትራ ከም ሰበይ ማለት እዩ፣ ኤርትራዊ ስለ ዝኾንኩ ንኤርትራዊ ቀጥያለ ርሑስ ሓድሽ ዓመት፣ ርሑስ በዓል ልደት ክብል፣ ንኹሉ ኣብዚ ዓለም ዘለኻ ንኹሉ ርሑስ ሓድሽ ዓመት በዓል ልደት ንብሎ ማለት እዩ። ቀጺለ ንስድራ ቤተይ፣ ንኹሎም ፈተውተይ፣ ንኹሎም እዛ ስራሕ ምሳይ ዝሰርሑ ከኣኒ ንኹሎም ርሑስ ሓድሽ ዓመት ይብል። ልዕሊ ኩሉ ኸኣ ንዕኮት። ኣነ ኣብ ስራሕ እዚኣ ዝሰርሓ ዘለኹሲ ናተይ ዓባይ ዓባይቶስ ዕኮት እዩ። ዕኮት ተዘይሃልዩ በቃ በዘን ኣርባዕተ ወርሓ ክሰርሕ ኣይክእልን እየ። ካብቲ ናቱ ሆቢ ኸኣ ተፈልዩ ዝሰርሕ ዘሎ እሱ ተዋሳኣይ እዩ። ምእንታይ ክብል ግን ንኹሉ ገዲፉስ ወላ ሰባት መጺኦም ኣብ ቅድመይ እንታይ ደኣ ካብ ስክሪን ርሒቕካ ገለ ይብሉ እዮም ሓደ ሓደ ግዜ። ንዓይ ትስምዓኒ ኣነ ፈልጦ። ባይ ዘ ወይ ዕኮት ሓወይ ብጣዕሚ እየ ዘመስግነካ። Thank you. Thank you. ሕራይ ፍቂ ሓወይ፣ ኣነ ሕጂ ክሓተካ ማለትሲ፣ ፍቓዱ ናብ ህዝቢ ብኸመይ ይቐርብ ወይ ከዓኒ ካብ ዘፍረኻዮ ፍርያት ናብ ስነ ጥበብ ብኸመይ መጺኻ፣ ኣማጽኣኻ ዝገበርካዮ ዕድመ ኣብ ኣርት ንህዝቢ ክፈላለየና። እሞ ናሆመይ፣ እዚኣ ቁሩብ ግዜ ንውሕ ክትብለና እንድያ። ናብ ኣርት ዝኣተኹሉ፣ መጀመርያ ዝኣተኹሉ ዳርጋ 2000 ማለት እዩ። 2000 ኣብ ኩርሲ ቀዳማዊ ዓመት ከለኹ፣ ሽዑ ካብኡ ናይ ወዲ ኳዳ ተምሃራይ ኮይነ፣ እቲ ቀንዲ ኣብ ኣርት እዩ ዓሚቕ ዝኣተኹሉ ሽዑ እዩ። ብድሕሪኡ 2003 ገነት ዶ ጸየቕቲ ትብል ፊልም ተሰሪሓ፣ ብሳንሶር ኣይሓለፈትን፣ ናብ ህዝቢ ተዘርግሐትን። ተወዲኣ እታ ስእሊ ግን ተወዲኣ ነይራ። ብድሕሪኡ ምስ ኣሌክሳንደር ኣማኑኤል ፍረድኒ ትብል ከም ፖሊስ ኮይነ ተዋሲኤ። ኣዝዩ ናይ መድረኽ ድራማታት ዝሰርሕ ነይረ። ናይ መወዳእታ ካብ ኤርትራ ክወጽእ ከለኹ ዝሰራሕኩላ ከኣ ጠወየ ነጸላ ትብል በዓል ሄለን መለሰ፣ ገለ ዘለዋ፣ ኣብኡ ከኣ ተጋዳላይ ኮይነ፣ ፊተውራሪ ተጋዳላይ ኮይነ ገለ ገለ ሰሪሐ ከም ካራክተር። ብድሕሪኡ ኣብ ስደት ዝፈረዩ እዮም፣ ኩሎም ይፈልጥዎም። ቀንዲ ናተይ ፍቕሪ ግን ልዕሊ እዚ ኣክቲንግ ማለት እዩ፣ ልዕሊ እንታይ ሽሙ ግጥምታት ምጽሓፍ እዩ። ካብ ህጻንነተይ ዘዕበየኒ ግጥምታት እዩ፣ ካብ ናይ ቤት ትምህርቲ ማለት እዩ። ዕድመና ራእሲ ኣይትጉምጉሙና እምበር፣ ኣብ ግዜ ደርጊ ሓምሻይ ክፍሊ እናተማሃርኩ ከለኹ፣ ካብ ሽዑ ጀሚራ ማለት እዩ። ካብ ግጥሚ ጀሚረ ስጋብ ሕጂ ኸኣ እግዚኣብሔር ይመስገን፣ ካብዚኤን መሓውር ናይቲኤን ናይ ጥበብ ሰለይ እንዳበልኩ እየ ከይደ ኣለኹ። ተስፋ ይገብር ኣብ ሓጺር እዋን ከኣ ብኻልእ ስርዓት ናብ ህዝቢ ክመጽእ። ሕራይ ፍቂ ሓወይ፣ ናይ ኣርት ዕድሜኻ ነዊሕ ምዃኑ እቶም ንሕና ንፈልጠካ ይፈልጡኻ እዮም፣ ኣብ ህዝቢ እውን ከምኡ። ሕጂ ኣነ ኸኣ ክብለካ፣ ኩላትናሲ እንታይ ተብጽሑ ኣለኩም የዋህና ንመን ትብሉ ኢልካና እሞ፣ ኣነ ኸኣ ብሽም ኣብዚ ዝወዓልና የሕዋት ወኪለ እንታይ ትብሎ ኣለካ? በዚ በዓል እዚ፣ በዚ ክቡር በዓል እዚ ተብጽሖ መልእኽቲ ኣለካ፣ ንሕና ኸኣ ከነብጽሓልካ ማለት እዩ። ስጋዕ ዝሃብካና ክብሪ። ራይት፣ ቴንክ ዩ ናሆመይ። ኣነ መጀመርያ ንሙሉእ ህዝቢ ኤርትራ ኣብ ማእከል ዓድን ካብ ወጻኢ ዘለኹም ኤርትራውያን፣ ንኹላትኩም ኣብ ኢትዮጵያ ዘለኹም፣ ኣብ መላእ ዓለም ተበቲንኩም ዘለኹም ህዝቢ ኤርትራ፣ በዚ ኣጋጣሚ ርሑስ በዓል ልደት፣ ርሑስ ሓድሽ ዓመትን ዓመተ ሰላምን ፍቕርን፣ ዓመተ ምትሕቑቋፍን ምፍቓርን ክኾነልና ይምነ። እግዚኣብሔር ከኣ ንኹሉ ኣኣብ ዘለዎ ሓሳብ ልቡ ኣስሚሩ ሓደ መዓልቲ ናብ ዓድና ንምለሰላ መዓልቲ ይምነይ። በዚ ኣጋጣሚ እዚ ንኹላትኩም። ካብኡ ቀጺለ ኸኣ ንወላዲተይ ጸጋ ባህታ ዓንደብርሃንን ንኹሎም ቤተሰበይን ኣሕዋተይን ኣብ ደገ ዘለኹም ኮንኩም ኣብ ኤርትራ ዘለኹም ንኹላትኩም፣ ኣብ ኢትዮጵያ ዘለኹም ንኹላትኩም ኣሕዋተይ ርሑስ ሓድሽ ዓመት ይብሎ ማለት እዩ። ቴንክ ዩ ፍቄ፣ ንሕና እውን ንዓኻ ርሑስ ሓድሽ ዓመት ክንብል ንደሊ። ኣነ ግን ኣብዚኣ ሓንቲ ዝብላ፣ ኣብዚ ምሳና ዝወዓለ ዳኒ ኣሎ፣ ናይ ስታር ኢንተርቴይንመንት መድሃኔ፣ ኣታኽልቲ ዳኒ፣ እቶም ናይ ስታር ኢንተርቴይንመንት ዓንዲ ሕቖ ዝበሃሉ፣ ናይ ዓንዲ ሕቖ ዓንዲ ሕቖ፣ ንሕና ኸኣ ዓንዲ ሕቖ ተባሂልና ኣለና፣ ናይ ዓንዲ ሕቖ ዓንዲ ሕቖ። ስለዚ ዳኒ ኸኣ ናይ ስታር ኢንተርቴይንመንት እቲ ኣመሓዳሪ ወይ ኣካያዲ ኢልና ንርእዮ እሞ፣ ስለዚ ብዛዕባ ዳኒ ትብሎ እንተለካ ወይ ከዓ እተቕርቦ እንተለካ፣ ናባኻ ክገድፋ። ኣነ ንዓኻ ከዋጥረካ እየ ሓሲበ፣ ኣይዋጠርኩኻን፣ ኣጋጣሚ ኣዋጢርካኒ ኢኻ እሞ። ሓራይ፣ ኦኬ፣ ዳኒ በዚ ኣጋጣሚ እሱ ዝብለኩም ንኩላትኩም ኣሎ። ኣነ ኸዓ ንዳኒ፣ ርሑስ ሓድሽ ዓመትን ዓመተ ልደትን ይግበረልካ። ከም ኩሎም ኣሕዋተይ ኣባል ናይዛ ፋሚሊ ጥበብ፣ ቤተሰብ ጥበብ ማለት እዩ። እግዚኣብሔር ካብዚ ዘለኻዮ ዓቕልን ትዕግስትን ኣዕዚዙ መሊሱ እግዚኣብሔር ክውስኸልካን ብዓቕሊ ነዛ ሓዳሽ ዓመት ካልእ ዓቕሊ፣ ወላ ዓቕሊ ክተከፋፍለና ትኽእል ኢኻ። ተረዲእኻኒ? ከምኡ እግዚኣብሔር ንዓኻ ክገብረልካ ይምነየልካ። ርሑስ ሓድሽ ዓመት። ንስኻ ከኣኒ ንኹሎም እንታይ ትብሎም? ናባኻ ክገድፍ። ብጣዕሚ እየ ዘመስግነካ ፍቂ ሓወይ። በዚ ኣጋጣሚ ኣነ ክብለኩም ዝደሊ መጀመርያ ነቶም ኣብዚ ዘለና መሳርሕቲ ማለት እዩ ብጣዕሚ እየ ከመስግነኩም ዝደሊ። እና ቀጺለ በዚ ኣጋጣሚ ሓድሽ ዓመት ንኹሎም ህዝቢ ኤርትራ፣ ህዝቢ ኢትዮጵያ፣ ብፍላይ ከኣ ተኸታተልቲ ስታር ኢንተርቴይንመንት እንቋዕ ናብ በዓል ሓድሽ ዓመትን ልደትን ኣብጽሓኩም ክብሎም እደሊ። Thank you። Thank you ዳኒ ሓወይ፣ ብጣዕሚ ኢና ነመስግነኩም። ዝኸበርኩም ተኸታተልትና፣ ስጋብ ሕጂ ዝጸንሓና መደብ እዚ ይመስል። ምስ ኩሎም ስድራ ቤት ጥበብ ኢና ብሓንሳብ ኣምሲና። ኩሉ ሰብ ኣብ ሓድሽ ዓመት፣ ኣብ ዝኾነ በዓል፣ መጀመርያ ኣብ ኣእምሮኡ ዝመጾ ስእሊ ቤተሰቡ፣ እቲ ኩሉ ነገር፣ እቲ ሽሻይ፣ እቲ ሰሓቕ፣ እቲ ጸወታ ንሱ እዩ። ንሱ ኣብ ዘለኹም ሃሊኹም ቤተሰብና፣ ነዚ ነገር እዚ ኣይሰኣንናዮን፣ ምስ ኣሕዋትናን ቤተሰብናን ብሰላም ኣብዒልናዮ ኣለና። በዚ ኣጋጣሚ ኸኣ ብስም ኩሎምን ብስም ስታር ኢንተርቴይንመንት ኣኣብ ዘለኹሞ ደጊመ ደጋጊመ ርሑስ በዓል ልደት ይግበረልኩም፣ ይግበረልና። ዓመተ ሰላምን ፍቕርን ይኹን ኣኣብ ዘለናዮ ንብለኩም ኣለና። በዚ ኣጋጣሚ ነዚ ቀረጻ እዚ ክንገብር ዘፍቀደልና ሓውና ላጌቶ፣ ባር ላጌቶ ኢና ዘለና። በዚ ኣጋጣሚ ኩላትኩም ኣብ ዘለኹሞ ንባር ላጌቶ ነላልየኩም ኣለና። ካብ ደገ ዝመጻኹም ወይ ኣብ ደገ ዘለኹም ብምሉእኹም ኮንኩም ኣብዚ ዓዲ ዘለኹም ምሉእኹም ላጌቶ ተደኣ መጺኹም ካብዚ ንላዕሊ ጽቡቕ እንግዶት ኣብ ውሽጥን ኣብ ደገን ኣሎ። Thank you። ርሑስ በዓል ሓድሽ ዓመት። ጀማዓ ንህዝብና እንታይ ንብሎ? ሕራይ፣ በዚ ኣጋጣሚ ከኣኒ ነዚ ቀረጻ ምሳና ዘለዉ ሓውና ሚኒሊክ፣ ሰሎሙን፣ ወንደሰን ዝበሃሉ ካሜራማናትና በዚ ኣጋጣሚ ነመስግኖም ኣለና። ሕራይ በሉ፣ ሕራይ። ርሑስ ዓመት ኩላትና።